ኣብ ሓጢኣት ንኸይትወድቕ ክሕግዘካ ዝኽእል መንፈሳዊ ልምምዳት ንገዛእ ርእስኻ ኣለማምዳ። ዘሕታኣካ ዘሎ ነገር እንታይ ምዃኑ ትፈልጦ ኢኻ። ሓደ ሰብ ሓጢኣት ንኽቃወም ዘኽእሎ ሓደ ካብቶም ቀንዲ ሓገዝቲ ንጥፈታት ገዛእ ርእሱ ፍርሃት ኣምላኽ ከዕጥቓ ኸሎ እዩ። ፍርሃት ኣምላኽ ከዕጥቓ ኸሎ ብዙሓት ሰባት ኣብ ክርስትና ቅብጥሮት ስለ ዝደልዩ ብዛዕባ ፍቕሪ ኣምላኽ ምዝራብ እምበር ብዛዕባ ፍርሃት ኣምላኽ ኣይተምፁና ይብሉ። ፍርሃት ኣምላኽ ግን መጀመርያ ክስራዕ እዩ ዝግብኦ። ፍርሃት ኣምላኽ እንተዘይብልካ ድማ ናብ ፍቕሪ ኣምላኽ ክትበጽሕ ኣይትኽእልን ኢኻ። ስለዚ ገዛእ ርእስኻ ፍርሃት ኣምላኽ ኣዕጥቃ። ሓጢኣት ምግባር ማለት ኣንጻር ኣምላኽ ምጓዓዝ ምዃኑ ቀጻሊ ይሰማዓካ። ሓጢኣት ምግባር እንታይ? ኣንጻር ኣምላኽ ምጓዓዝ። ንኣብነት ጻድቕ ዮሴፍ ብሰይቲ ጐይትኡ ብዝሙት ምስ ተፈተነ ከም ዝስዕብ ኢሉ ከመይ ገይረኸ እዚ ዓብዪ ክፍኣትን ኣብ ቅድሚ ኣምላኽካ ሓጢኣት ክገብር ይኽእል? ኣብ ቅድሚ ጶጢፋር ወይ ኣብ ቅድሚ ሰይቲ ጶጢፋር ኣይኮነን ኢሉ፣ ኣብ ቅድሚ ኣምላኽ ኢሉ። ስለዚ ንስኻ ድማ ሓጢኣት ምግባር ማለት ኣንጻር ኣምላኽ ምጓዓዝ ምዃኑ ክትዝክር ኣለካ። ከመይሲ ንጐይታ ዘይምእዛዝ፣ ንጐይታ ዘይምፍቃር፣ ኣብ ሕይወትካ ንጐይታ ዘይምቕዳስ ምዃኑ እንተፈሊጥካ ክትፈርህ ክጅምር ኢኻ። ስለዚ ኸኣዩ ቤተ ክርስቲያን እዚ ነገር መታን ክስምዓና ከምኡውን ሓጢኣት ኣንጻር ኣምላኽ ምዃን ምዃኑ መታን ክርዳኣና ኣብ ምጅማር ነፍሲ ወከፍ ጸሎት መዝሙር 51 ከም ንጽሊ ጌራ ንበይንኻ ጥራይ በደልኩ ኣብ ቅድሜኻ እውን እከይ ገበርኩ እንዳበልናኻ ንጽሊ። ንበይንኻ ጥራይ በደልኩ። ስለዚ ንኻልኦት ዘይኮነስ ንኣኻ እየ ዝበደልኩ። ንኡ ዘተኰረ እዩ። ንበይንኻ ጥራይ በደልኩ ኣብ ቅድሜኻ እውን እከይ ገበርኩ። ሓጢኣት ኣብ ቅድሜኻ ክገብር ኣይሓነኩን ማለት እዩ። ኣብ ቅድሜኻ ክሓቲ